أتأوان أوان كرمتي ورحنا حسايو أزي نايز عمد كرمتي زي كم عملوا بدعم يحيلو عبلع لتحيل زوقع معي نفاسنا تحاوسو نخطوت بدعم يسخبدكا بزي من مدنقاتا بزي دمنا حندبتت مايكو وقع يجمر مو سب ننبز رخوي تقع أتزوقع معي جميرو زقارز بزي مخانو مبزحت يوسف أبزز تتقعو انت ماشيو إنها توقع نابقز ويقعز مشيشين تبل أتن تاكسيتاتن باجاجاتن ون نابي كم ساعتوان دعي كم لب خير كبان زد لكان مرات أول إنها توقع خن إنها قرار كان نابقز خام خاديو فتعرز عدلهم بنا يوعلم مكينان نخدو ما يوقع أي وقع زي قدسو ملو مخنياتهم እዞም ሰባት ኣብ መኪንኦም ኮይኖም ናይቲ ማይ ሰለባ ስለ ዘይኾኑ ንሕና እውን እንተዘይበዝሐ ዋላ ብጣዕሚ ድኻታት ግን ኣይኮናን ከምቲ ዝበልክዎ መኪና ይብልናን ከምቶም ሓፋትም ንላዕሊ 5-6 ፎቕ ኣይደርደርናን ግና ምዕሩግ ዝኾነ ገዛ ኣለና ብዘለና ናይ ህይወት ኣነባብራ ኸኣ ብጣዕሚ ሕጉሳት ኢና ኩሉ ግዜ ነተንሕና ዝረኸብናዮ እንዳመስገና ካባና ንዝተሓቱ ኸኣ ጸሎትና ገበርና ነብር ኣብ ገዛና ንንረኽባ ነገር ምምካሕ ኣይንፈቱን ትሕቲልና ንሰብና መሲልና ኢና ንጓዓዝ ትምህርተይ ብጣዕሚ ጎበዛት ካብ ዝበሃሉ ሰባት እንተዘይኮንኩ ዋላ ግና ኸኣ ሰነፍ እውን ኣይነበርኩን ማእኸላይ ዝበሃል ውፅኢት ዝነበረኒ ተምሃሪት እየ ነይረ ኩሎም መምሃራነይ ብጣዕሚ እዮም ዝፈትውኒ ነይሮም መፍተውዖም ምኽንያት ግና ትምህርቲ ወይ ውፅኢተይ ዘይኮነስ ዝነበረኒ ፀባዩ ንኽፈትውኒ ዘግድዶም ነይሩ ምስ መምሃራነይ ስጡም ዝኾነ ቅርርብ እዩ ነይሩኒ ምስ መምሃራነይ ጥራሕ ዘይኮነስ ምስ ኩሉ ሰብ ብጣዕሚ እየ ዝረዳዳ ምስ መማሕርተይ ጽቡቕ ቅርርብ ፈጢርና ምስ ብዙሓት ምሕዝነት ፈጢርና ይመሃር ኣብ ዝነብረሉ ከባቢ እውን ንጎረባብትና ልዑል ልክዕ ከም ዓባይ ጓል እየ ነይረ ከምዛ መንስአን ምስአን ኮይነ ኮፍ ኢለ የዋግዕ ከምዛ መንስአን እየን ዝሪኣኒ ሰላምታይ ንባዕሉ ከም ናይ ዓብዩ ብምንባሩ ኩሎም ጎረባብትና ዓባይ ቆልዓ እናበሉ ይቐልዱለይ ኣፍታሽም ንኽልተ ይጥቀሙላ ዓባይ እውን ይብሉኒ ቆልዓ እውን ይብሉኒ ወለደይ ምስ ሰባት ዘለኒ ምቅርራብ እናርአዩ በዓይ ብጣዕሚ እዮም ዝሕጎሱ ዘይ ከማይ ዝኾነ ሓደ ምን ኣስሓወለኒ እዚ ምን ኣስሓወይ ካባይ ብጣዕሚ ዝፍለ ኣነ ምስሓቅ ምፅዋትን ትፈቱ ንሱ ስቕታይ ዝመርፅ ኣነ ምስ ሰባት ከቢበ ክፃወት እንትብሕግ ንሱ ግን ብሕታውነት እናመረፀ ዝበዝሕ ሰዓቱ በይኑ የሕልፎ ኣብ ቤት ትምህርቲ ንባዕሉ በይኑ ኮፍ ኢሉ ዝመሃር ወለደይ ምስ ሰባት ንኸላምድዎ ምቅርራብ ንኽፈቱ ኢሎም ናብ ዝኸድዎ ኩሉ ሒዞሞ እንትኸዱ እንተንሱ ግና ኣፍታናቱ ፀኒዑ ኣይልወጥን ቆልዓስ ናይ ምዕባይ ሓው ወይ ሓፍቱ ፀባይን ተግባርን እዩ ዝኽተል ዝበሃል ኣበሓሕላ ኣብ ሓወይ ግን ኣይነበረን ኣሽንኳይ ናተይ ክወርስ ንዓይ ዝመስል ምንም ነገር ይብሉን ድሓርስ ኩልና ምኺርና ምስ ዓበይና ባዕሉ ዝኾነ ንኽኸውን ገዲፍናዮ ስቕ ክንብል ወሰና ኣነ ትምህርተይ ብኣግባቡ ወዲአ ምስ ተመረቕኩ ስራሕ ቀልጢፈ ብዘይ ምርካበይ ብዙሕ ግዜ ኣብ ገዛይ ኮፍ ኢለ እየ ዝውዕል ድሕሪ ብዙሕ ናይ ኮፍ ግዜ ድማ ዕድመይ ሓቦ ሓወቦይ ኣብ ዝኾነ ቢሮ ስራሕ ረኸበለይ እሞ ብፋይናንስ ሰራሕተኛ ተቖፂረ ምስራሕ ጀመርኩ ዝኽፈለኒ ክፍሊት እውን ደሓን ዝበሃል ብምንባሩ ነቲ ስራሕ ፈትየ የሰርሖ ነይረ ካብ ቀደመይ ምስግንቲ እየ ናቶም ምረቃዩ ኸዓ ናብ ጽቡቕ ስራሕ ኣእቲኒ ዝሰርሕ ዘለኹ ኣብ ህይወተይ ብዙሓት ዝዓይነቶም ሰባት ርአየ ለባማት ርአን ምሕዝነት ፈጢረን ነይረየ ብኡ አንጻር ከዓ ኣያሹውን ማለት ስለ ባዕሉ መንበር ስለ ሰብ ዘይጭነቁ ሰባት ይርአየ ግና ክቐርቡኒ እንትሞክሩ ገዲፈዮም ይኸይድ
كعلتات حدا معلتي بنكو تلاقيلا نقرص زخون نجار الدالي نسدرا كان مدقاسوم نقنقوا ممو كلنا بحدا قرصنا أتوان كرمتي نيرو كرمتن خرمتو خا ورحنا حسي نيرو ناي ورحنا حسماي هندبتاو كم مخانوس تلعلا نقرص زبحال نجار يبلوي بفلاك ناي لو مخرمت فولي نيرو أنا ول قرصي مس قرصكو ناب سرح نمخاد وصاخو كسادي عقن عبيلا نسماين ترئي اب سماي منم عينت ملكت ناي ماي اي نبرن نملكت ولا دمنا زبحال نجر اب سماي ترئيتن كنا ناي فطار نجر يفلطني لا صلاليل الى ناب بورساي اتخومو قعزوي ناب سرحي جبركو كل غزا نغو كتما دمقمق يزبل مخنياتو خا بزو حساب ناب سرحو زوافرلو ساعات بمخانو كلو نافت يبل بفلاي كعا ناب تمرتم زخدو تمحارو افت صرغان ترأيو نات ختما فولي دمقت يهبو دحر 2 ساعات زلوكن كونتات ات ختما بزي كاناي مكينان باجاجن دمصي ناي كالي دمصي يسمعن مستخرمت مخانو خا سب دفيرو خنقساقس ايدلن مخنياتو ገዝኡ ከያአቱ ዝወቅዕ ማይ እናሐሰበ ኣብ ስርሑ ተጸሚዱ ይውዕል ኣነውን መጀመርታ ኣብ መንገዲ እናሓለኹ ማይ ከይወቅዕ ፈሪሕ ዋላ እኳ እንተነበርኩ ግና ምንም ምልክት ከይረኣኹ ናብ ስርሐይ ብሰላም ኣቴ ስራሕ ውዒለ እቲ ስራሕ ከም ናይ ቀደም ዋላ እንተነበረ ብጣዕሚ ግን ኣድኪሙኒ ንግሆውን ቁርሰይ ከም ነገሩ ጣዓዒመ ብምንባረይ ብጣዕሚ ጠሜን ገዛይ ከይዳ ክሳብ ዝዕርፍ ሸኮንኩ ምሳሕ ሰዓት ምስ ኣኸለ ካብ ስርሐይ ወፂ ናብ ገዛይ ጉዕዞ ጀመርኩ ኣብ መንጎ ግና እቲ ንግሆ ፈሪሐዮ ዝነበርኩ ማይ ሃንደበት ብዘይ መጠንቀቕታ ናብ ልዕለይ ክኻፍ ጀሚሩ ኣብዚ ግዜ ኣብ ቦርሳይ ዝነበረ ጽላል ውፅኢ ዘርጊሐ ኣጽሊለ ናብ ገዛይ ምኻድ ጀመርኩ እቲ ማይ ግና እናሓየለ ኸደ أنا خا تاكسي كاب بإجرخا مخاد تاكسي ويد ما باجاج متكامي حيشيلا انت تتصبخو قبلو مبزيحن اتن تشكر كرتي نابي كم ستف عندعي اتماي كاب دقيقة ناب دقيقة حيلو انا وسخا بتعم حيلا كم قليلا انت مزع ابكالي بوتا قد مالي اننا مزعس تطوي بلان كاسيلا انا خد كن حلقو كم سخماي باجاج صبه ودير اخو رحقتنا زتوسني نيرو عبس جزا حنت باجاج قسنا بلد تمصمو ايدي انت وساوس كلا طط اوكي بلد حليفات نخدت اتو شفير ناي حليفو نتخماي زصبز نبره ودي ططو بللو عبس جزا بخنتات اتو شفير نتغرمكو غعزوين تقصل ابطقاتا باجاج مس بصحو نخاتو نكرني انا ون امارصي نبرنن اتماي امنا حيلو برد كوقع سلس جمرة ابلعلي اخا نفاز تحوسو سلس نبرة مسات جملي نخاتو فقادنيا خونكو اتا باجاج مستشعو زعتو كالي سبي نبرن طرحي نيرو ابز غزا دويلو خمس صوعو جمتكمو انت حتم كمتي تخكل مخانو رغاغصكو انا خدكو ام منجدي اتماي بطعم حيلا اتنفاس تحاويس وخا نباجاج اصقام خونمو قسنا بلا يزورا امونغوز خونن دا مكبر ايومو كم زطاميوم غليصوم مغبن خبلو ططوبلو ابز ساعات نتا باجاج اتماي سلاز حيلا منجد سلاز خبدان افتندا مغبي انا بلو اتماي ون صحاح اسكاب زبل نخصنحو ايام حاسبوم انا ون امارات سلازي نبرني مسኦም ናፍት እንዳምግባኣተኹ ክሳብቲ ዝኣዘዝናዮ ምግቢ ዝመጽእ ኸዓ እናዕለልና እናሰሓቕና ጸናሕና እቲ ማይ ሓይሉ ኸዓ ናብ ስራሕ መእተዊ ሰዓተይ እንትኣክል ናብ ሓላፍየይ ደው ኢለ ነቲ ኩነታት ተረዲአ ኣፍቀድክዎሞ ብዘይ ምጭንናቕ ምስኦም ኮፍ ኢለ ጸናሕኹ ዝኣዘዝናዮ ምግቢ በፂሑ ኸዓ ምብላዕ ጀመርና ኣነ ብጣዕሚ ጠሚኒ ስለ ዝነበረ معارو مسقم إننا خلصكو يبلع نسومون بتعميهم فتيومني بفلايك نزعنتي
ምንም ከይተሰከፍ ጉድላየ ይዕልል አመግበውን ከዓ ከም ካልኦት ደቂ ኣንስትዮ ቁንጥጥ ብዘይ መባለይ ብደንብ ገይረ በመብላዓይ ኣመና ደስ በሎም ምግብና በሊዕና እቶም ማይ ብዘይ ምጽሓዮም ዝስተ ትኩስ ነገር ኣዚዝና ነቲ ቁሪ ክነምውቕ ጀመርና ድሕሪ ዝተወሰነ ጻንሒት እቲ ዝወቅዕ ዝነበረ ማይ ጽሓሕ በለሞ ንኽንከይድ ሓሲብና ሒሳብ ክንከፍል እንተንብል ኣነ ክኸፍል ኢለ ናብ ፖርሳይ ኢደይ ትሰድድ እንተንሶም ግና ኣይኾንን ኢሎም ብምዕባዮም ባዕሎም ነቲ ሒሳብ ከፊሎም ናፍታ ባጃጅ ኣቲና ምኻድ ጀሚርና ናበይ ከም ዘብጽሑኒ ሓተቱን እሞ ነቲ ዘስራሐኒ ሰብኣይ ናብ ስራሕ ከም ዘይኣቱ ነጊረዮ ስለ ዝነበርኩን ኣርፊደ ስለ ዝነበርኩን ናይ ገዛይ ኣድራሻ ነጊረዮም ናብ ገዛይ ክወስዱኒ ጀመሩ ኣብ ውሽጢ እቲ ባጃጅ እናሓለና እቲ ሓደ ወዲ ስልኩ ባትሪ ከም ዝዓጽወቶን ንኸድውሎ ነገረኒ እሞ ኣነ እውን ሞባይለይ ከፊተ ሓብክዎ እሞ ደው ኢሉ ንእሽተነ ዕሊሉ ኣመስኪኑ መለሰለይ ኣብ ጥቓ ገዛይ ምስ በጻሕኩ ንኽኣቱ ነጊረዮም ብምዕባዮም ኣመስኪነዮም ተፈላሊና ናብ ገዛይ ኣተኹ ብዝወዓልክዎ ውዕሎ እናተገረምኩ ኸዓ ማይ ዝበስበሰ ክዳነይ ቀያይረ ኮፍ በልኩኝ ንምሸቱ ናብ ሞባይለይ ዘይፈልጦ ስልኪ ይድወለኒ እሞ መን ይኸውን እንዳበልኩ ነቲ ስልኪ ኣልዐልክዎ ሄሎ ዝብል ድምፂ ምስ ሰማዕኹ ከም ዝፈልጦ ተሰሚዑኒ ንምዝካር ይሞክር ብርግጽ እውን እቲ ድምፂ ዝፈልጦይ ነይሩ እቲ ድምፂ ቅድሚ ሰዓታት ኣብ ባጃጅ ምሳይ ኮፍ ኢሉ ዝነበረ ብሓደ ምሳሕ ዝበላዕና ወዲ ነይሩ ኣብቲ ባጃጅ ስልከይ ገይሩ ናብ ዓርኩ ደው ኢሉ ብምንባሩ ብኡኡ ገይሩ እዩ ስልከይ ረኺብዎ ብስልኪ ከዓ ጽቡቕ ኣዕሊልና ስሙ ኣሮኒ ዝበሃል ነጊሩኒ ከምዚ ነገረኒ እንተኾይኑ ኣብቲ ዘለናሉ ዓዲ በይንዩ እናሰርሐ ዝነብር እምበር ወለዱ ኣብ ካሊእ ዓዲ እዮም ዕላሉ ኩሎም ቁም ነገር ሓዘል እንትኾኑ ቀልዱ ከዓ ከይፈተኻ ንኽትስሕቕ እዮም ዘግድዱኻ ኣብታ ናይ ጸገመይ ሰዓት ግድዩ በፂሑለይ ኮይኑስ ንኡኡ ፍሉይ ስምዒት እዩ ዘለኒ ኣነ ምስ ማንም ወዲ ካብ ምሕዝነት ወፃኢ ብኻሊእ ዓይነት ርክብ መስሪተ ኣይፈልጥን መጽሓፍ ምንባብ ብጣዕሚ ካብ ምፍታዊ ዝተለዓለ ብዛዕባ ፍቕሪ ብዙሕ ነገር እየ ዝፈልጥ ግና ኣብ ባዕለይ ነቢረዮ ይፈልጥን እዚ ዝኾነሉ ከዓ ኣነ ስለ ዘይደለኹ ዘይኮነስ ፈጣሪ እቲ ትኽክለኛ ግዜ ኣይበጽሐን ኢሉ የጽንሐኒ ስለ ዝነበረዩ እንተሎም ግና ጊዜኡ ግድ ኣኺሉስ ልበይና ኣሮን ዝኾነ ዓይነት ስምዒት ክስምዖ ጀመረ መዓልቲ መዓልቲና ብስልክ ንዕልል ኣብ ሶሙን ወይ ኣብ ክልተ ሶሙን እናተራኸብና ከዓ ጽቡቕ ናይ ፍቕሪ ግዜ ንሕልፍ ፍቕርና ጽቡቕ ንዝርአዮ መቕንዒ ነይሩ ኣነ እውን ትኽክለኛ ሰብ ብምርካበይ ንልበይ ኣእሚነ ናፍቲ ዝነበረኒ ሓጎስ ወሲኸ ይነብር ኣብዚ መንጎ ግን ሓንደበት ኣሮን ጸባዩ ተቐየረኒ እንተደወልኩሉ ስልኮ የልዕለንን ክንራኸብ ኣይከኣልናን ሕልፍ ሓሊፍዎስ ስልከይ ብሎክ ኣእትይዎ እንታይ ከም ዝኾነ ምንም ክርድአኒ ኣይከኣለን ብኻሊእ ደው ኢለ እንተሓተትክዎ ኣነ ምዃነይ ምስ ፈለጠይ ዓጽወኒ እንታይ ከም ዝኾነ ንኽነግረኒ ከዓ ይጽበ ኣለኹ